ሃሎ፣ ኣዜብ ዕብየ እየ። ከመይ ኣለኹም ደቂ ነጋውስ? ጽቡቕ ክትህልዉ ተስፋ ገብር። ሕጂ ከዓኒ ሲሚለር እዩ፣ ዳርጋ ሲሚለር እዩ፣ ግን ንእሽተይ ፍልይ ዝበለ ማእታን ነብስና ምፍላጥን ኣከባቢና ምፍላጥን ኢለ ሒዘ ደምጻኽዎ። እዚ እቲኦም ብህዋሳትና፣ እቶም ደቂ ሰባት ብሓሙሽተ ህዋሳት ኢና ንነብር ኢለ ኣውፅኤ ኣለኹ፣ ኣምፅኤ ኣለኹ። ከምኡ ኢለ ከውፅኤን መጀመርታ ሶሪ ንእሽተይ ዶንጌ፣ ምክንያቱ ንእሽተይ ሪሰርች ክገብር ቀንየ፣ ኣብ ናይ ኤርትራውያን ዝዛረቦ ዌብሳይታት ንእሽተይ ኣሎሚ ብዙሕ ኣጥፊኤ ማለት እዩ። መን እንታይ ይብል ኣሎ ገለምታት፣ ምክንያቱ ስለ ዘገድሰና፣ ንኹልና ስለ ዘገድሰና፣ ንዓይ ከዓ ስለ ዘገድሰኒ እምበር ጽቡቕ ኣለኹ ብጥዕናይ። ቴንክ ዩ ነቶም ክትፈልጡ ዝደለኹም ድደንጎኹም ድሓተትኩምኒ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ከዓኒ እዚ ሒዘልኩም መፅእ ዘለኹ ባዕለይ ክኸዶ እየ። ኣይ ሆፕ ገለ ነገር ትምህርቲ ካብዚ ክንረክብ። ኦኬ፣ ሕጂ እንታይ እተን ሓሙሽተ ህዋሳትና ድሕን ኢልና፣ እተን ሓሙሽተ ህዋሳትና ብምርኣይ፣ ብምስማዕ፣ ብምጭናው፣ ብምጥዓም፣ ብምድህሳስ፣ እዚአን እተን ሓሙሽተ ህዋሳትና እየን። ንሕና ውልድ ክንብል ከለና በዚአን ቆልዓ ዝኾነ ኣብ ኣፉ ዘእቱ፣ ምክንያቱ መመሪ ማእታን ኣብቲ ቆፎ ናይ ሓንጎልና ናይ ተዘክሮ ኣብኡ ማእታን እንታይ እንታይ ጥዕም ቀልጢፉ እዩ ትምህርቲ ዝጅምር። መጀመርታ ናይ ግድን ካብቶም መጀመርታ ካብቶም ወለድና ኢና። መጀመርያ ካብ ኣዴናን ኣቦናን ደዕበየና፣ ዓባይና ድያ ዋላ ጎረቤትና ድዩ ዋላ እቲ ደዕበየ ቀረባ ምሳኻ ዘሎ ዋላ ዓባይ ሓፍትኻ ድያ ወይ ዝኾነ ካብቲ ደዕበየና ካብኡ ኢና ንምሃር። ኣብዚ ግዜ እዚ ኣርባዕተ ጠባያት ወዲ ሰብ ሒዙ ይዓቢ። እዚአን ኣርባዕተ ጠባያት ብመጠኑ ኣነ ከብለን እየ፣ ክገልፀን ክፍትን እየ ብንእሽተይ፣ ምክንያቱ ገፊሕ እዩ። ግን ኣነ ንእሽተይ ንእሽተይ ማእታን ክንፈልጥ ክንርኢ ከለና ዝኾነ ነገር ከምዚ ከምዚ ማለት ኢና ኢልና ባዕልና ክንፈልጥ። ምክንያቱ ብዙሕ ነገራት ዘድሊ ይኮነን። ድሕን ጥራሕ ኣብ ነብስና ቀሪብና ቀው ኢልና እንታይ ይኸውን ኣሎ ኢልና ድሕን ዝኾነ ግዜ ተዓዚብና፣ እዚ ኩሉ ነገር እዩ መምህርና፣ ሰብ መምህርና፣ እንስሳታት መምህርና፣ ዌዘር ኤር መምህርና፣ ኩሉ መምህርና እዩ ንዓና። ግን ስለ ዘይነስተብህለሉ ግዜ ስለ ዘይንጥፍ ኢና። ሕጂ ኣብ ካልእ ትኸይዳ ኣላ ከይትብሉኒ ከይመስለኩም ኣብኡ እየ ዘለኹ። ህዋሳትና ሕጂ ንዓይ ንስኻትኩም ውሽጢ ትርእዩኒ ኣለኹም። ኣነ ድህበኩም ኢንፎርሜሽን ኣብ ሓንጎልኩም እዩ ክኣቱ። ኦኬ፣ ቡይ ኣነ ብዙሕ ብኩሉ ዓይነታት ደምፃልኩም፣ ምክንያቱ ኣብቲ ቆፎኹም ብዙሕ ነገር ክኣቱ ስለ ዝደለኽዎ። ዳሕራይ መዓልቲ ባዕሉ እቲ ውሽጥኹም ባዕሉ ከኣማዛዚኑ ድሕን የብልካን የብልካን እዩ። ድሕን የብልካን ወላ ሓንቲ ኢንፎርሜሽን የብልካን የብልካን ማለት እዩ። ኦኬ፣ ዳትስ ዋይ በብዓይነትና ሰባት፣ ኦኬ፣ ገሊኦም ናይ ቀደም ኢንፎርሜሽን ሒዞም ዝመፁ ኣለዉ፣ ገሊኦም ብደይ ኢንፎርሜሽን ብጥርሑ ድመፁ። ዳትስ ዋይ ገሊኦም በላሕቲ፣ ገሊኦም ደይ በላሕቲ፣ ገሊኦም ንሕና እንታይ ኢና ንብሎም፣ በላሕቲ፣ ገሊኦም ከዓ ድሕር ዝበሉ ገለመለ ምሽ ይበሃል እዩ። ብኡ እዩ ድሕን ኣብ ቆፎኻ ኣሊካ ግን እቲ ኢንፎርሜሽን፣ ኦኬ፣ ባዕልኻ ተምፆም እቶም ሓሙሽተ ህዋሳት። እዚኦም ሓሙሽተ ህዋሳት እዚኣቶም፣ ኦኬ፣ ሰባት ሓደ ሓደ ሰባት ጣዕሚ ደይብሎም ኣለዉ፣ ጨና ክጨኑ ዘይኽእሉ። እዚ ኸማን እንዳጠፍአ ንዓና ከምዚ ቅድሚ ሕጂ ነጊረኩም ነይረ፣ ብዙሓት ዓይነት ህዋሳት እዮም ነይሮም። ናብኡ ከለኻ ናይ ምፍላጥ ብዙሕ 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 እዩ ነይሩና፣ ጠፊኡ። ኣብዚኦም ሓሙሽተ እዩ ደሎ እቲ ሰብ ዝነብር፣ እቲ ዝበዝሐ ማለት እዩ። እምበር ጣዕሚ ዘይብሎም ዘይጥዕሙ ኣለዉ፣ ደይሰምዑ ኣለዉ፣ ደይርእዩ ኣለዉ፣ ደይጨንዉ ኣለዉ። እዚ ኩሉ እቲ ክትህስሱ ከማን ዋላ ፊሊን ዘይብሎም ብዙሕ ነገራት እዩ ደሎ። ሕራይ እተን ቀንዲ ግን በዚኤን ኢና ንነብር። ኦኬ፣ እዚኤን ደሃባና፣ እዚኤን ኣይሃቡናን። ወላ ሓንቲ እንታይ ይካየድ ኣሎ ኣይንፈልጥ። ኣነ ይብለኩም እየ፣ ዕዉራት ኢና ምሽ ይብለኩም፣ ድቁሳት ኢና ምሽ ይብለኩም። ምክንያቱ እዚአን ጥራሕ ስለ ዝኾና ንጥቀመለን። እዚኣተን ከማን ሙሉእ ሙሉእ ኣይህባናን እየን። ኣብ ርእሲኡ ከኣ ስድራ ቤትና ደስንቑና። ሕጂ ንኣብነት ንዓይ ብዙሓት ሰባት፣ ብዙሓት ኖ፣ ቁሩባት ኣለዉ፣ ገለ ገለ ሰባት ኣነ ድዛረቦ ደይፈትዎ። ምክንያቱ ብሽዱሽተ ሽዱሽተ ሓንሳብ ኣብቲ ናታቶም ቆፎ ስለ ዝኣተወ፣ ዋላ ከማኒ ኣነ ብመዓርን ሽኮርን ፍቕርን ድሕን ተዛሪበ፣ ኣብቲ መመሪ እንታይ ኣትዩ ኣሎ? ኦኬ፣ ሪዋየር ክግበር ይከኣል ድዩ? ይከኣል እዩ። እዚ ንምንታይ ይብል ኣለኹ? እቲ ናይ ንእስነት ናይ ቁልዕነትና ድሕን ጽቡቕ ዘይነበረ፣ ወይ ከዓኒ ኣብ መንገድታት ክንመፅእ ገለ ነገር ሕማቕ ድሕን ኣጓኒፉና፣ እቲ ናትና ተመክሮ ድሕን ሓሚቑ ሪዋየር ከም ዝግበር። ኦኬ፣ ይግበር እዩ፣ ይገብርዎ እዮም። ብምሕጋዝን ብትምህርትን ብከምዚ ናተይ ዓይነት ዘረባ ምንቕቓሕ ድሕን ሰብ ሰሚዑ ነቲ ዘለዎ፣ ካብቲ ዘለዎ ተዓባቢኡ ክንቀሳቐስ የኽእሎ እዩ። ሓንጎልካ ድሕን ተንቀሳቐሰ እቲ ደለካ ድኣከብካየ ንሰን ድሕን ኮይኑ፣ ሕጂ ሓደ ሰብ ሽኮር ጥራሕ ድፈልጥ ድሕን ኮይኑ፣ ኣብ ርእሱ ሽኮር ጨው ከም ደይለ ድሕን ደይፈልጥ ኮይኑ ኣይፈልጥን እዩ ማለት እዩ። ኦኬ፣ ሕጂ ግን ጨው ከም ዘሎ ከተረድኦ፣ ኖ ኢሉ ክካታዓካ ክእል እዩ። ሽኮር እምበር ጨው ዝበሃል ነገር ከምኡ ዝኣመሰለ ፅዕዱ ዝበለ የለን ኢሉ ክካታዓካ ክእል እዩ። ክንካታዕ ንኽእል ኢና። ምክንያቱ ኣብቲ ተዓባብያና ከመይ ተዓባብያና ዓቢ ታራ ኣለዎ። ኦኬ፣ ሕጂ እንታይ ድየ ክብል ደልየ ዘለኹ? ኣርባዕተ ዓይነታት ተዓባብያ ከም ዘለና፣ ረፈረንስ ድሕን ደሊኹም ጆን ቦልቢ ዝበሃል ብዛዕባ ኣታችመንት ኣነ ቅድሚ ሕጂ ተዛሪበ ኣለኹ። ምክንያቱ ኣነ ኬፍ ስለ ዝህበኒ ናይ ጆን ቦልቢ ከንብብ፣ ብዛዕባ ኣታችመንት ብጣዕሚ እዩ ደስ ዝብለኒ ከንብብ፣ ክሰርሓሉ፣ ክሓስበሉ ገለ መልታት። እዚ ጆን ቦልቢ ዝበሃል ጠባይ ናይ ደቂ ሰባት ኣብ ኣርባዕተ ፈልይዎ ኣሎ። ኦኬ፣ ሶ እዚ ድሕን ደሊኹም ብዝያዳ ክትፈልጡ ብጣዕሚ ኣገዳሲ እዩ። ድሕን ቆልዑት ኣለኩም ከማን ከመይ ጌርኩም ኣቆልዑትኩም ትሕዙ፣ ግን እዚ ከማነይ ንቆልዑትኩም ከመይ ትሕዙ ክሕግዘና እዩ። ኦኬ፣ ንኩልና ንምንታይ ንሕና ከምዚ ንኸውን ክሕግዘና እዩ። ንምንታይ ኤርትራ ሶሳይቲ ከም ዘሎ ከማን ክሕግዘና እዩ። ኦኬ፣ ግን ድሕን ፅቡቅ ጌርና ሓንጎልና ከፊትና ዲስክሪሚኔሽን ከይገበርና ካብቲ ኣታኸላና ንእሽተይ ፍንቅቅ ኢልና ድሕን ሓሲብና እዩ። ኦኬ፣ ሕጂ እንታይ ይብለና? ንሕና ብአን ኢና ንጅምር፣ በተን ምርኣይ፣ ምስማዕ፣ ምጭናው፣ ምጥዓምን ምድህሳስን ብኡ ኢና ንምሃር ካብ ቁልዕነትና። ዳሕራይ እቶም ቀረባ ስድራ ቤትና ዘለዉ ምሳና ከም ሰብ መጠን ማለት እዩ። እዚ ንኩሉ ሰብ እዩ። ናይ ሃፍታም፣ ናይ ድኻ፣ ናይ ገለመ፣ ንኩሉ ሰብ እዚኣ ሓንቲ እያ። ብዙሕ ኣሎ ፈጣሪ ሓንቲ ዝገበረልና፣ ግን ንሕና ኣይንሰርሓሉን ኢና። ሕጂ ስድራ ቤትካ ድሕን ጸበብቲ ኮይኖም እቲ ቆልዓ ጸቢብ ክኸውን እዩ። ሓደ ኣብቲ ተዓባብያ እተን ኣርባዕተ ከዓኒ ተፈቐረ ቆልዓ ኣሎ። ኦኬ፣ ዘይተፈቐረ ቆልዓ ኣሎ። ኦኬ፣ ኣብ መንጎ መንጎ ዝኾነ ቆልዓ ኣሎ። ምስ ካልእ ሰብ ዝዓበየ ቆልዓ ኣሎ። በብዓይነትና ኢና። ሕጂ እዚ ቆልዓ እዚ ዋላ ንሕና ኩልና ማለት ቆልዑ ስለ ዝነበርና ኣብቲ ቁልዕነቱ ድወረሶ ኣተዓባብያ ገጽን ምስ ዓበየ ዓቢ ታራ ከም ዘለዎ። ንኣብነት ኤርትራ ድኻ ሃገር እያ ዝበሃል ምዝ ኩሉ ሃፍታ። ብዙሓት ሰባት ከምኡ ዝኣምኑ ኣለዉ። ኤርትራ ድኻ እያ፣ ብነብሳ ክትሓድር ኣይትኽእልን እያ፣ ኤርትራውያን ከለዉ። ምኽንያቱ ከምኡ ኢምቤድድ ዝገበርሉ። ኣብ ርእሲኡ ሰባት ኣለዉ፣ እስኻ ንፍዕ ኣይኮንካን፣ እስኺ ንፍዕቲ ኣይኮንክን፣ ተማሂርኪ ዋላ ሓንቲ ክትገብሪ ዝበሃሉ ቆልዑት ኣለዉ፣ ከምኡ ዝኣምኑ። ኦኬ፣ እዚ ግን ሪዋየር ክግበር ከም ዝከኣል እዩ ዝነግረኩም ዘለኹ። ሕጂ ካልእ ከይወስደኩም፣ ደቂ ናጋውስ እፈትወኩም እየ ከዓ ኢለኩም እየ፣ ስለ ዝፈትወኩም እየ ከዓ ዝደምፃልኩም ዘለኹ። ሕጂ ንምሃሮ ትምህርቲ፣ ኦኬ፣ ኣብቲ ትምህርትና፣ ኣብቲ ኩሪኩለም፣ ኦኬ፣ ብብዙሕ ነገራት ንቆልዓ ከተዳኽሞ ትኽእል ኢኻ። ንብዙሕ ነገራት ከዓ ንቆልዓ ከዓኒ ከተወዓውዓሉ እቲ ዘለዎ ፍልጠት ትኽእል ኢኻ። በቲ ሽም ናይቲ ትምህርቲ፣ በቲ ኣተሓሕዛ ናይቲ ትምህርቲ፣ ዋላ ናይቲ ኩሪኩለም ዓቢ፣ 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 ዓቢ ታራ ኣለዎ። ኣነ ኣብ ሓደ ሰብኣይ ከማን ጽሒፍዎ ከውፅኦ ዶ ኣየውፅኦን እንዳተበልከ ምናልባት የውፅኦ ኸውን። ኦኬ፣ እቲ ሰብ፣ እቲ ቆልዓ፣ እቲ ትምህርቲ ከመይ ገይሩ እዩ ነቲ ቆልዓ ድሕዞ? እንታይ ዓይነት ተስፋታት እዩ ድህቦ? ዋላ ካብቲ መንግስቲ ከማነ። ኦኬ፣ ዋላ እቲ መንግስቲ ነቶም፣ እቲ ኩሪኩለም ብመንግስቲ እዩ ዝወፅእ። ሕጂ ከመይ ዓይነት ኩሪኩለም እዩ? ከመይ ዓይነት ቆልዑት እዮም ክፍጠሩ? ከመይ ዓይነት ጠባይ እዮም ሒዞም ክዓብዩ? ከመይ እዮም ክኾኑ? ዓቢ ተራ ኣለዎ። ኦኬ፣ ሕጂ መብዛሕትኡ ናትና ጥፍኣት ኣይኮነን። ናይቲ ኩሪኩለምናን ናይቲ መንግስትናን ናይቲ ኣተዓባብያናን እዩ። ኣተዓባብያና ወለድና ከዓኒ ጸቕጢ ካብቲ መንግስቲ ድዩ ዋላ ካብቲ ድሕን ሓደ ቆልዓ ድሕን ኣቦኡ ኣብ ኣገልግሎት ኣሎ፣ ኣብ ጉድጓድ፣ ቆልዓ እንታይ ይገብር? ዋላ ሓደ ሰብ ዝርእዮ ደይብሉ። ኦኬ፣ እንታይ ይበሃል ኣሎ? ኣብቲ ኣተዓባቢኡ ጎደሎ ነገር ኣሎ። ሴኪሪቲ የለን። ምስ ዓበየ ሴኪሪቲ የብሉን። ኦኬ፣ ንኣብነት፣ ማእታን ክርዳኣና፣ ኦኬ፣ ሕጂ ሓደ ሰብ ድሕን ከምኡታት ኣተሓሳስባ ኣለዎ ክፈልጥ ኣለዎ። ንምንታይ? ኦኬ፣ ትምህርቲ ትመሃሮ ሃይማኖት፣ ኦኬ፣ ሓደ ናይ እስላምን ወይ ናይ ክርስትያንን ጥራሕ ቅኑዕ ድብለካ ኮይኑ ምስቲ ሓደ ሃይማኖት ክትከይድ ክትተሓዋወስ ከለኻ ክብደካ። ምክንያቱ ክፉት ኮይኑ ኩሉ ሃይማኖት እዩ፣ ኩሉ መንገዲ ኣለዎ ናብ ፈጣሪኡ፣ ኩሉ ሓደ እዩ። ጥራሕ ንሕና ከምዚ ኢና፣ እዚኦም ከምኡ እዮም፣ ኩልና ግን ሓደ ሰባት ኢና። እዚ ሃይማኖት ዳሕራይ ዝመፀ እምበር መጀመርታ ንሕና ፍጡራት ኣምላኽ ኢና ገለ ኢሉ ድሕን ኣብርሂኡ ተነጊሮም ነይሮም። ኖ፣ ንሕና ክርስትያን ኢና ወላ ስልሙ እንዳበሉ ምሽ ኣብዚ ሕጂ ኣብ ናይ ሊብያታት ገለ ቀትልዎም ኣሎ። እዚታት ኣይምስተረኸበን ነይሩ። ሕጂ እቲ ምዕፃው ከማን ሓንሳብ ሓንሳብ ሲ ንምንታይ ከምኡ ኮይኑስ ኣብቲ ተዓባብያ እዩ። ኣብቲ ተዓባብያ ኣብቲ እንታይ እንዳሰማዕና ነብሎ። ድሕን ሃይማኖት ከቐይርካ ገሃነመ እሳት ክትኣቱ ኢኻ ድሕን ተባሂልካ ተዓቢ ኾንካ ምናልባት ከምኡ እኳ የለን። ወይ ከዓ ድሕን ለዊጥካ ከምዚ ሞት ኮይኑ ድሕን ዝስማዓካ ኮይኑ ምስ ሞት ክቀራረብ ከሎ ኩሉ ሞት ሞት እዩ ኢልካ ስለ ተመዛዝኖ ነብስኻ ከተድሕን ከማን ኣይትኽእልን ኢኻ። ህይወት ግን ክቡር እዩ። ኦኬ፣ ነዚኣ ናይ ሃይማኖት ኣብዚ ጠጠው ከብላ እየ። ኦኬ፣ ከባቢኻ ዓቢ ጸቕጢ ኣለዎ። ኦኬ፣ ድሕን ንኣብነት፣ ኦኬ፣ ኣብ ጽቡቕ ናይ እንዳ ፋሚሊ ኤርያ ዓቢኻ ኩሎም እቶም ኣቆልዑት ምሳኻ ሓደ ዓይነት እዮም። ግን ኣብ ሓደ እንዳ፣ ሕጂ ንኣብነት ኣብ ሓደ እንዳ ባራት ድሕን ዓቢኻ ብዙሕ ነገር እንዳረኣኻ ትዓቢ። ኦኬ፣ ሕጂ ስትሪት ዋይዝ ዝብሎ ንእሽተይ ካብቲ ወዲ ገዛ ፍልይ ኣተዓባብያ ኣተሓሕዛ ኣብኡ ብዙሕ ነገራት ኣሎ። እቲ ቆልዓ ከመይ ይኸውን? ኦኬ፣ ሕጂ እዚ ኸማኒ ከባቢኻ ዓቢ ጽልዋ ኣለዎ። ፈቃር ከባቢ ድዩ፣ ናይ ውግእ ከባቢ ድዩ፣ ናይ ናብ ነፍስኻ ምቕራብን ናብ ፍልስፍና ድወስድ ከባቢ ድዩ፣ ወይ ናብ ደውድቐካ ታሕቲ ዘንብረካ እንታይ ከባቢ እቲ ቆልዓ፣ እዚ ከባቢኡ ኸ ዓቢ ጽልዋ ኣለዎ። ኦኬ፣ ድኻን ሃፍታምን ስምዒታት ትፈጥረልካ ኣብዚ። ኣብዚ ሰዓት እዚ ድኻን ሃፍታምን ስምዒታት ትፈጥረልካ። ድሕን ኣወላ ኣብ ድኻ ገዛ ኾንካ ፈቃር ድሕን ኮይና እታ ኣዴኻ፣ እቲ ኣቦኻ ፈቃር ድሕን ኣጆኻ ጽባሕ ንጎ ክወግሕ እንዲ ዝብለካ ኮይኑ ሃፍታም ኢኻ ትኸውን። ኦኬ፣ ናይዚኣ ረፈረንስ ክህበኩም ድሕን ደሊኹም ፑር ዳድ፣ ሪች ዳድ ፑር ዳድ ዝብል ሰብ ኣሎ ምሽ፣ ሽሙ ከዓኒ ሮበርት ኪዮሳኪ ዝበሃል ኬፍ ዘለዎ ሰብኣይ። ኣክቹሊ ሎንግ ታይም ብዙሕ ኣለኒ ካብ ሰምዖ፣ ግን ሕጂ ነዚ ክሰርሕ ከለኹ ሲ መፂኒ እቲ ሽሙ ኖ፣ ነዚ መንሽን ክገብረኩም። ሪች ዳድ ፑር ዳድ ዝብል ኣሎ ድዛረብ ንምንታይ እንታይ ይኸውን ጽቡቅ ገይሩ ክገልጸልኩም ይኽእል። ብሕልፊ እቶም እንግሊሽ ትዛረቡ ብእንግሊዝ ስለ ዝኾነ፣ ግን እቲ ናቱ ጽሑፍ ገለምታት ከማኒ ከተተርጉምዎ ትኽእሉ ኢኹም በቲ ናትኩም ቋንቋ። ስለዚ ኣተዓባብያ ዓቢ ታራ ከም ዘለዎ ግን ክንቅይሮ ከም ንኽእል ሪዋየሪን፣ ኣነ ብዙሕ ብሪዋየሪን ዝዛረበ ይከኣል እዩ። እቲ ዝነበረ ቃንዛታት ዋላ ሕጂ ንኣብነት ኣብ ሊብያ ብዙሕ ብዙሕ ቃንዛ፣ ኣነ ብዙሕ ክዛረብ ኣይደሊን እየ፣ ምክንያቱ ብጣዕሚ ደይትፅበዮ ነገር እዩ። ኦኬ፣ ግን ሪዋየር ደይግበር ነገር የለን፣ ዘይዕረ ነገር የለን። ኣይ ኖው ታፍ እዩ፣ ብርቱዕ እዩ፣ ከቢድ እዩ፣ ግን ህይወት ድሕን ኣላ። ኦኬ፣ ኣብ ርእስና ስለ ዝኾነ ብዙሕ ፃዕርታት የድሊ እዩ። ዘይቅየር ነገራት የለን፣ ክቅየር ይከኣል እዩ። እቲ ሰብ ናይ ብሓቂ ድሕን ድልየት ኣለዎ። ምክንያቱ ስጋ፣ ንሕና ስጋ ኣይኮንናን፣ ንሕና ላይት ኢና። እቲ ላይትን እቲ ስጋን ድሕን ፈላሊኻ ክትሪኦ ክኢልካ፣ ሕጂ ብካልእ ከይድ ኣለኹ፣ ድሕን ክኢልና ንሕና ላይት ቢን ኢና። ኦኬ፣ ስጋ ኣይኮንናን። እቲ ቃንዛ ኩሉ ኣብ ስጋ እዩ እምበር ኩሉ ቃንዛ ከማን ቃንዛ የለን፣ ኢሉዥን እዩ ዝበሃል ምክንያታት ኣሎ። ኣብ ካልእ ከይወስደኩም። ኤኒወይ፣ ስለዚ ሪዋየሪንግ ከም ድግበር ከም ድከኣል። ሪዋየሪንግ ማለት ሕጂ ንኣብነት ሓደ ሪዋየር ኮይኑ ኣሎ፣ ድኻ፣ እስኻ ድኻ ኢኻ፣ ምስ ዓበየ ድኻ እንደ ዝበሃል ነይረ ክህፍትም ኣይኽእልን እየ ኢሉ፣ እዚኣ ከምኣ ኢሉ ድሕን ነይርዎ፣ ዋላ ኣብቲ ክህፍትም ድሕን ገለ ናብ ሃፍቲ ድሕን ከይዱ ገለ ነገር ስሕበት ናብቲ ድኻ የምፅኦ። ምክንያቱ እሱ ስለ ዝኾነ እቲ መምሪ፣ ግን ንዓኣ ሪዋየር ኣውፂኻ ይከኣል እዩ። እታ ናይ ምህፍታም ንኣብነት እየ፣ ደይፈቃር ኢኻ፣ ርጉም ኢኻ፣ ሸይጣን ኢኻ፣ እከይ ኢኻ፣ ፓፓ ብዙሕ እዚ ኩሉ ሕጂ ዝወፅእ ዝረአ ዘሎ ኣተዓባብያ እዩ። ኦኬ፣ እቲ ተዓባብያ ከ እንታይ ኣምፅዎ? እቲ ኩነታት፣ እቲ ኩነታት። ኣነ ከመኽንየሎም ዋላ ኤክስኪዝ ስለ ዘይኮነስ እሲ ፋክት እዩ። ኦኬ፣ ከባቢና ድኻን ሃፍታምን ስምዒታት ይፈጥረልና ፎር ሹር። ኦኬ፣ እዚ ገይረዮ ኣለኹ። ኣብዚ ቅድሚ ምምጻእና ድማ ብርሃን፣ እዚ ሕጂ ክብለኩም ዝጸናሕኩ ብርሃን ኣለና። ኦኬ፣ ሶል ናትና ዝመርሓና። ኦኬ፣ ሕጂ እዚ ሶል ናትና ድሕን ኣላሊናዮ፣ ኦኬ፣ ብዙሓት ሌየር፣ ሸውዓተ ሌየርስ ኣለና። ኦኬ፣ ሕጂ እዚ ሓደ ሌየር እዚ ስጋ ዝረአ ዘሎ እዩ። ብድሕሪኡ ኣሎ፣ ብድሕሪኡ ኣሎ። ኣባና ጽን ስለ ዘይንብል እምበረይ ብዙሕ ነገራት ብኸምዚ ኣሎ። ኦኬ፣ ሕጂ እቲ ናትና ብርሃን ምስኡ ድሕን ተራኺብና፣ ኦኬ፣ ክሕግዘና ይኽእል እዩ። እቲ ካካይ፣ እቲ ርስሓት፣ እቲ ሕማቕ ኣባና ዝተጓነፈ ከጽርየልና ይከኣል እዩ። ኦኬ፣ ግዜ ይወስድ ዶ? ብዙሕ ቃንዛታት ኣለዎ ዶ? እወ ኣለዎ። ሕጂ ንምንታይ እየ ከምዚ ትብል ደላ ኣዜብ? ኣነ ኤም ናብ ናይ ስቃይ ናብ ናይ ኤርትራ፣ ኣብ ሊብያ ጥራሕ ዘይኮነ ኣብ ብዙሕ ቦታታት ሰብ ኣብ ብዙሕ ዓለም ኤርትራዊ ይሳቐ ኣሎ በብዓይነቱ ስቃይ። ናይ ሊብያ ቀሊለዮ ማለት ኣይኮነን። ኣብ ውሽጢ ኤርትራም ኣሎ፣ ኣብ ካልእ ዓዲ ኣረባት ኣሎ፣ ዋላ ኣብዚ ኤውሮጳ ኣብዚ ዓዲ መዓት ኣሎ ደቂ ኣንስትዮ ኣሲሮም፣ ብዙሕ ነገር ኣሎ። ኦኬ፣ ኦኬ፣ እዚ እንታይ ደምጾ እዩ? ኦኬ፣ ጽቡቅ፣ እዚ ቅልውላው ደምጾ፣ እዚ ኩሉ ህዝቢ ኤርትራ ዝርበሸሉ ዘሎ ኣነ ንዓኻትኩም ክነግረኩም ኣየድልን እዩ። ኦኬ፣ እሱ እንተዘይህሉ ነይሩ፣ ኦኬ፣ ኩሉ ሰብ ገለ ነገር ሽግር ኮ ዘሎ ደቆም ዓዶም ወሲዶም ኣብኡ ኮፍ ክብሉ ይኽእሉ። ግን ኣይትኽእልን ኢኻ። ትኽእል ዲኻ ደኣ? እንታይ ክትበልዕ? እንታይ ክትገብር? ዋላ ሓንቲ ክትዘርእ ኣይትኽእል፣ ቢዝነስ ክትገብር ኣይትኽእል፣ ዋላ ሓንቲ ክትገብር ኣይትኽእልን። This is fact. ኦኬ። እዚ ንኣብነት፣ ኦኬ። ኦኬ። እዚ ሰኣን ምክንኻን፣ ኦኬ፣ ምክንኻን ይርሕቅ። እዚ ናህና ብርሃን፣ ኦኬ፣ ኣብ ውሽጥና ዘሎ ብርሃን ሰኣን ምክንኻኑ ካባና ይርሕቅ። ክንከናኸኖ ድሕን ኮይና ግን ጥጡሕ መሬት ንደሊ። ኦኬ፣ ኩሉ ናይ ሽግር ናይ ሰብናን ናይ ኤርትራውን ናትና ዘለና፣ ኦኬ፣ ኣብቲ ዘለና ኣብ ዓድና፣ ሕጂ ንኣብነት ኤርትራ ጽቡቕ ነይሩ እንተዝኸውን፣ ሕግን ፍትሕን ነይሩና እንተትኸውን፣ ኦኬ፣ ኣብኡ ከይድና ድሌትና ምስ ገበርና፣ ኖ፣ ተስፋ ከማን ምገበርና፣ ኣብ ሕማምን ኣብ ቃንዛን ኣብ ኣዳዳን እዚ ኩሉ ድመጽእ ዘሎ ሽግር ንዓና ኣፌክት ይገብረና እዩ። ንዓይ ኣፌክት ኣይገብረንን እዩ ዝብል ሓሳዊ ጥራሕ እዩ። እዚ ኩሉ መከራ እዚኦም ቆልዑት እንዳእወዩ ዝሰድዎ ደለዉ ኣቆልዑት፣ ኦኬ፣ ንዓይ ኣይትንክፈኒን እዩ ድብል ሓሳዊ ጥራሕ እዩ። ቅድሚ ሕጂ ተዛሪበ ነይረ እየ ብዛዕባ ከመይ ነቲ ሓደ ዝስምዖስ ንዓና ከም ዝስምዓና። ኦኬ፣ ድሕን ርኢኻዮ ካብቲ ድቕንዞ ዘሎ ዝያዳ ከማን ንዓኻ፣ ምኽንያቱ ከከምቲ ናህና ኣሰራርሓ ናይ ሓንጎልና ስለ ዝኸይድ። ድሕን ሰሚዕካ፣ ድሕን ሰሚዕኪ ከዓኒ፣ ድሕን ሰሚዕክዮ ኣብ ውሽጥና እቲ ብርሃን ስለ ዘሎ፣ እቲ ብርሃን ከዓ ኣየፍቅድን እዩ። ጌጋ እንዳተገበረ ሰብ ኣፉ ክዓጹ፣ ሰብ ኡስ ክብል። ኤኒወይ፣ ኣብ ካልእ ኮምፕሊትሊ ካልእ ከይደ፣ ኣብቲ ናይ ህዋሳትና ኣፌክት ከም ዝገብረና፣ ናይ ቁልዕነትና ዝኣከብናዮ ኣብ ቆፎና ወይ ኣብ ውሽጥና ዝመላእናዮ ዋላ ምስ ዓበና ኣፌክት ከም ዝገብረና። ኦኬ፣ ፍቁር ቆልዓ ኣይኮንካን ድሕን ተባሂሉ ዋላ ዓብዪ ተመርዒ ሰበይቲ ተፍቅሮ ኮይኑ ኣይስምዖን እዩ። ዋላ ሙሉእ ኤርትራ ድሕን ነፍቅረካ ኢና፣ እስኻ ድገበርካ ግበረና፣ ድሓደካ ግበረና፣ ድገበርካ ግበረና ተባሂሉ ስቲል ኣይዓግብን እዩ። ምኽንያቱ ፍቁር ቆልዓ ኣይኮነን። ኣይ ሆፕ ተረዲእኩም ናትኩም። ኦኬ፣ ብዛዕባ ጠባያትና ጆን ቦልቢ ተዛሪቡ ኢለኩም እየ። ማእታን ረፈረንስ ክኾነና ኣርባዕተ ጠባያት ኣሎ። ርእሰ ተኣማምነት ናይ ቁልዕነቱ ሰብ ርእሰ ተኣማምነት የጥሪ። ርእሰ ተኣማምነት ንኣብነት፣ ኦኬ፣ ርእሰ ተኣማምነት ዘለዎ ሰብ፣ ኣነ ክመሪሕ እየ፣ ኣነ ከምዚ ክገብር እየ ኢሉ ፈንጠርጠር ኣይብልን። ርእሰ ተኣማምነት ኣለዎ፣ ዋላ ሓንቲ ደብሎ የለን። ሓደ ወዲ ክብል ሰሚዐዮ ሲ፣ ኤርትራውያን ኣዋፅኡ ክበሃል ከሎ እዩ ደዋፅእ እምበር ንመራሕቲ ሲ ንፉዓት ኣይኮኑን፣ መሪሖም ኣይፈልጡን። ኣነ ብጣዕሚ ብጣዕሚ ተሰሚዕኒ። መራሒ ማለት እንታይ ማለት እዩ? ኣነ ብኡ ድሕራይ መዓልቲ ክዛረብ እየ። እንታይ ማለት እዩ መራሒ ማለት? ኦኬ፣ ኣነ እዚ እንድመርሓሉ ምኽንያት የብለይ። ድሕን ኣነ ርእሲ ተኣማመነት ኣለኒ። ኣነ ብማዕዶ ኮይነ እየ ዝርኢ what's going on፣ እንታይ እዩ ዝግበር ዘሎ፣ እንታይ እዩ ክኸውን ኢለ እየ ዝርኢ። ኣነ ክመርሕ፣ መራሒ ማለት እንታይ ማለት እዩ? መራሒ እኮ ዋላ ሓንቲ ነገር ኣይገብርን እዩ መራሒ። ኦኬ፣ ካልኦት ሰባት ታሕቲ ዘለዉ ዝፀዓርዎ እቶም ውሑዳት ኣኪቦም እንታይ ይግበር ኣሎ ኣምፂኦም ይነግርዎ እሞ እሱ ከዓ ኬፍ ከም ዝሃቦ፣ ቅድሚ ሕጂ ተዛሪበ እየ። ምስታ ሰበይቱ ወይ ከዓ ምስቲ ፓርትነሩ ድሕን ሓሪቑ ከም ኬፍ ድሃቦ ይፈርድ። ኦኬ፣ ከምኡ ዶ ይኾነ መራሒ? መራሒ እንታይ ይገብር? ብሕልፊ ባይቶ ድሕን ደየለ፣ ዝጥይቆ ባይቶ ድሕን ደየለ። ያ፣ ድሕን ዝጥይቆ፣ ብድሕን ኩሉ ሓዳርን ገባርን ባዕሉ ኮይኑ። ኦኬ፣ ሶ እዛ ኤርትራዊ፣ ማይ ጉድነስ፣ መራሒ ክኸውን ኣይክእልን እዩ። ሰልዲ ምፅእ ተበልኮ ሰልዲ ኣምፅእ ተተባሃለ ገን የምፅእ። እዚኣ ኩሉ ኤርትራ ብሕልፊ ነዚ ናተይ ትርእዩ፣ እዚኣ ክትርድእዋ ክትክእሉ ኣለኩም። ሓደ ሓደ ግዜ ብሸለልትነት ብዙሕ ፅያቕ ነገር ኣብ ኤርትራ ርከብ እዩ። ኦኬ፣ እንታይ እዮም ድብሉ? ኳሓልቲ መሲሎም መንቆርቲ ብዙሓት ኣለዉ፣ ክንጥንቀቀሎም ኣለና። ራይት? ኦኬ፣ ሶ እዚ ጆን ቦልቢ ብዛዕባ ኣርባዕተ ጠባያት ይብል፣ ርእሰ ተኣማመንነት ገሊፀልኩም ኣለኹ። ሸቐልቀል ዝብሉ ከ ኣለዉ። ሸቐልቀል ዝብሉ ዝኑባት ቆልዑት ኣለዉ። ምክንያቱ እቲ ፍቕሪ ናይ ስድራ ቤቶም፣ ስፔሻሊ ናይ ኣዲኦም፣ ውፅእ እቲ ውፅእ እቲ ድሕን ድብሉ ኮይኖም ሴኩሪቲ የብሎምን። ኦኬ፣ ዋጋ ዘይህቡ፣ ኢግኖር ዝገብሩኻ ኣለዉ። ዋጋ ዘይህቡኻ፣ ተገዳስነት ዘይህቡኻ ኣቆልዑትካ ኣለዉ። እዚ ከዓ ኤጌን ካብቲ እንታይ ይበሃል? ምክንያቱ እቲ ቆልዓ ደይርአ፣ ኣብ ሰዓቱ ደይበልዕ፣ ኣብ ሰዓቱ ደይድቅስ ገለ መልታ ድሕን ኮይኑ ሰብ ድሕን ኢግኖር ገይርዎ እሱ ከዓ ኢግኖር ገብር። ከምኡ ዓይነት ጠባይ ኣሎ። ኦኬ፣ ፈራሕ ከ ኣሎ፣ ፈራሕ ቆልዓ ዘይተኣማመን። ኣዲኡ ክትመፅእ ድያ ክተጥብቦ ድያ ዋላ ኣዲኡ ክትፈርሓላ ድያ? ገለ ነገር ዘፍርሓሎ ድዩ? እሱ ከዓ ካብኡ ከዓ ፒክ ክገብር ይኽእል እዩ። ወይ ከዓ ሰብኣያ ነታ ሰበይቲ ሃርማ ድሕን ኮይኑ ድሕን ትፈርሓላ እቲ ቆልዓ ፒክ ክገብሮ እዩ። ሶ ክንጥንቀቕ ኣለና። ኣነ ብዙሕ በተዓባብያ ቆልዓ ክዛረብ እየ። ኢንደፕት፣ ኢንደፕት ማለትሲ እቲ ኣፌክት እንታይ እቲ ክንጥንቀቀሉ ዘለና። ኦኬ፣ ድሕን ኣነ ክዕገርግር ደልየ ሰበይተይ ዋላ ሰብኣይ ኣፀጊዐ ዕገርግር ኣቆልዑ ዘይብሉ። ምክንያቱ ካብቲ ስኹም ትብልዎ ዶ ይርዳእኩም፣ እቶም ቆልዑ ዝሸቐልዎ በዝሕ፣ ብሕልፊ ትሕቲ 7 ድሕን ኮይኑ ሎሚ ድዩ ኣቦይ ክመውት፣ ሎሚ ድዩ ኣደይ ክትመውት፣ ሎሚ ዲና ብዙሕ ነገራት ኦልሬዲ ናታቶም ሸቐሎ ስለ ዘሎም እስኻትኩም ክትብሉ ክትጋጨው ክሪኡኹም ከለኹ ዝገደዱ ስለ ዝኾኑ ሕጂ ናቱ ይኮነን። ኦኬ፣ ደቂ ሰባት እዮም። ኦኬ፣ ኤኒዌይ ንዕኡ ማለት እዩ። እተን ኣርባዕተ ድብለን እዚአን ካብ ምርኣይ፣ ምስማዕ፣ ምጭናው፣ ምጥዓም፣ ምድህሳስን ማለት እዩ። ነጊረኩም እየ። እዚ ሮበርት ቲ ኪዮሳኪ ዝበሃል ሪች ዳድ ፑር ዳድ ኢሉ ፅሒፉ ኣሎ። እንታይ እቲ ፑር ዳድ ሪች ዳድ ከዓ ረእይዎ ኢኹም። ኦኬ፣ እዚ ኣተዓባብያ፣ ኦኬ፣ ዓቢ ታራ ከም ዘለዎ ማለት እዩ። እተን ጠባያት። ኦኬ፣ ሕጂ ኣብዚ ክንሓልፍ ዳርጋ እቲ ድመስለኒ መስለኒ ሂበኩም እየ፣ ግን እዚ ፅሒፈ ስለ ዘለኹ ክኸዶ እየ። ኦኬ፣ ክንፈልጥ ተደሊና ከነንብብ ኣለና እየ። ሕጂ ድሕን ኣብዚ እኹል ንኣብነት ድሕን ሓደ ሓደ ሰባት ኢሎም፣ ኦኬ፣ ብዙሕ ኣብ ትምህርቲ ይኹን ኣብ ገዛኹም ብዙሕ ኢንፎርሜሽናት ተዋሂብና ስለ ዘይዓበናሲ እንታይ ኢና ክንገብር ዘለና ንዓና ንደቅና እንድሕን ኢልና ከነንብብ ኣለና። ቆልዓ ከንብብ ክኽእል ኣለዎ። ኦኬ፣ ፍቕሪ ናይ ምንባብ ክህልወና ኣለዎ። ዋላ ድሕን ተሃኪና ኣትሊስት ሓንቲ ፔጅ፣ ንፅባሒቱ ክልተ ፔጅ፣ ሰለስተ ፔጅ፣ ሓንቲ ቻፕተር። ኦኬ፣ ምክንያቱ እቲ ፍልጠት ክኣቱ ከሎ ነቲ ናህና ሶል ኣሐጉሶ እዩ። እቲ ናህና ሶል ኣብዚ ድመፀ ገዛ ክሰርሕ ወይ ከዓኒ ማኪና ወይ ገለ መልታት ኢሉ ኣይኮነን፣ ክመሃር እዩ መፂኡ። ምክንያቱ እፈልጥ እዩ ሒዝዎ ድኸይድ ነገር ስለ ዘየለ። ሕጂ ድሕን ንዑ ዓፂኹም ናይ ስጋ ጌርኩም ክትርበሹ ኢኹም። ስለዚ ክንመሃር ኣለና። ደቅና ክመሃርሎም ድሕን እቲ ትምህርቲ ተማሃርናዮ ዕጉብ ኣይነበረን። ሕጂ ኣብ ስራሕ ተዋፊርና ኢና ደና ኣንብብ፣ ኣንብቢ ኻ ፅብቕቲ ከነንብብ ኣለና፣ ክንገይሽ ኣለና። ኦኬ፣ ካብቲ ናትና ኮምፈርት ክንወፅእ ኣለና። ኦኬ፣ ድሕን ሕጂ ንኣብነት ሓደ ዓይነት ዓሌት ዋላ ጉርቦ ዋላ ሃይማኖት ዋላ ገለ ኮይና ምስቲ ሓደ ከድና ክንተሓዋወስ ክንክእል ኣለና። ኦኬ፣ ካብ ኤርትራ ወፂኹም ናብ ካልእ ዓሌት ተሓዋወሱ ኣየስምዕን እዩ። እዚ ኣብ ውሽጥና፣ ኣብ ውሽጥና፣ ኦኬ፣ ብዙሓት ኣለዉ። እታ ናታቶም ጥራሕ ዝፈልጡ ብጀካ እሳ ጥራሕ ድብሉ ኣለዉ። ካብ ኣፍንጮም ኣርሒቖም ክርእዩ ደየብሉ ብጣዕሚ ክትዕልሎም ከማን ደሰክፈካ። ኦኬ፣ ብዝኾነ፣ ክንተሓዋወስ ምስ ዘይከማና፣ ምስ ዘይከማና፣ ኦኬ፣ መኣታን ክንመሃር። ኦኬ፣ ኣነ ድሕን ሰታይት ማይ ኮይነ ምስቲ ሰታይ ሻሂ ድሕን ወይ ከዓ ሰታይ ቡን፣ ተረኣእየ፣ ናተይ ሻሂ እንታይ ማይ ከም እንታይ ከም ዝስምዓኒ ናቱ ከዓ ቡን እንታይ ከም ዝስምዖ ማለት ፍልይ ዝበለ ሓድሽ ነገር ኣብ ሂወትና ክንፈልጥ ክንክእል ኣለና። ኢንፎርሜሽን ካብ መመሪ ስለ ኦፕሬት ንገብር። ኦኬ፣ ፈላጥ እየ ዘይምባል፣ ምኽንያቱ ኣይንፈልጥን ኢና። እቶም ዝፈልጡ ጌና ንእሽተይ ከም ዝፈልጡ እዮም ዝፈልጡ። ኦኬ፣ ምኽንያቱ፣ ፍልጠት ኣይበጻሕናዮን ኣለና። ሓደ ጽቡቕ መሬት ኣይጠጣሓልናን ክንመሃር፣ ዋላ ከነንብብ፣ ዋላ ክንዓርፍ፣ ሓንጎል ክዓርፍ ክኽእል ኣለዎ ድሕን ከጽንዕ ኮይኑ። ኦኬ፣ ሓሳብ ለስ ክኸውን ኣለዎ። ማታን ሓድሽ ሓሳብ፣ ሓድሽ ኢንፎርሜሽን ከእቱ። ኦኬ፣ ድሕን ተበጽቢጹ በዚ ናይ ኣተዓባብያ ኦልሬዲ ሓድሽ ደይኮነ፣ እሲሉ ሪሳይክል፣ ሪሳይክል ድብጽበጸካ ስፔስ ቦታ የለን ሓድሽ ነገር ክኣቱ። ኦኬ፣ እሱ እዩ እዚ። ምኽንያቱ ካብኡ ስለ ኦፕሬት ንገብር። ኦኬ፣ ኦኬ፣ ደቂ ነጋውስ፣ ኣይ ሆፕ ትስዕቡ ንኽትህሉ፣ ምኽንያቱ ኢትስ ቨሪ ኢምፖርታንት። ኣነ ስጋ ይዕብዮ። እዚ ኣብ ሃይ እዮም ዝምህርዎ። ኦኬ፣ ሃይ፣ ኣብ ሃይ ቦታታት እዮም ዝምህርዎ። ካብ ኣነ ሓደ መዓልቲ ብሓደ ሰዓት ድህበኩም ከማነይ ስጋዕ 6 ወርሒ እዩ ፋሕ ኣቢሎም ዝምህርዎ። ኦኬ፣ ሶ ጽቡቕ ዕድል እዩ እዚ ክወጽእ። ኣነ ኸ ኣይኮንኩም ድበኩም ደሎ ፈጣሪ፣ ትራስት ሚ። ግን ኣይክትኣምኑንን ኢኹም ብዝኾነ። ኦኬ፣ ሕጂ ካብ ኣንነት፣ ኣነ ብኢጎ ብዙሕ ተዛሪበ። ኢጎ እንታይ እዩ? ኦኬ፣ ኣንነት። ኦኬ፣ ኣነ፣ ኣነ፣ ኣነ ድሕን ኢልካ ብዜሮ ኢኻ ትኸይድ። ኦኬ፣ ትሕትና ድሕን ጌርካ፣ ኤርትራዊ ትሑት እዩ። ትሑት እንተዘይኮን ዓዲ ባዕሉ ምመርሐ ነይሩ። ኣንነት ሽም እንተትደሊ። እቲ ናህና ፈቀራትን ትሕትናን ኣተዓባብያናን ከማነይ ይብድለና ኣሎ። ካብኡ ክንወፅእ ንእሽተይ የድልየና ኣሎ። ንእሽተይ። ኦኬ። ኣብ ርእስና ዝመልአ ንዓና ይቆጻጸረና። ኦኬ። ኣብ ርእስና ዝመልአ ንዓና ይቆጻጸረና። ኣብዚ ናይ ሪች ዳድ ፑር ዳድ ኬድኩም ጽቡቅ ጌርኩም ትረእይዎ። እቶም ከምኡ ትብሉ፣ እቶም ናተይ ቋንቋ ዝርድኣኩም ከኣኒ፣ ኦኬ፣ ድሕን ንስኻ፣ ሽኮሪና ኢኻ ተባኢልካ ዓቢኻ፣ ኩሉ ግዜ ሽኮሪና ኮይኑ ይስምዓካ። እስኻ ርጉም፣ ወዲ ርጉም፣ ርግምቲ፣ ጓል ርጉም፣ ወሬቨር፣ ድሕን ተባሂልካ ዓብያ፣ ዋላ ድሕን ምስታ ሰበይትኻ ገለ፣ ዋላ ወድኻ ከማኒ ወይ ጓልካ ድሕን ደይተረዳዳእካ፣ ካላ እስኻ ደኣ ሰልዲ ደይትህበኒ ተበልካ፣ እቲያ ናይ ርጉም እያ ትመጸካ፣ ትርብሸካ። እዚ ክጠፍእ ክኽእል ኣለዎ። ኦኬ? ሽዕኡ ከምኡ ድሕን ስምዒት መጺ ጠዋሊ ማእታን፣ ክስታይ ክትገብርዎ፣ ካች ክትገብርዎ። ኦኬ? ከምኡ ሽዕኡ ኣየጉህየኩምን። ካብዚ እዩ። ናይ ሕጂ ኣይኮነን። ምስ ወደይ፣ ምስ ሰበይተይ ደለኒ ፍቕሪ ርክብን ሓድሽ እዩ፣ ኣብኡ እየ ክነብር ዝደሊ። ኣብዚ ኣይደሊን እየ ክትብል ክትክእል ኣለኻ። ሓደ ካብቲ ናይ ሪዋየሪን እዩ እዚ። ሓደ ካብቲ ናይ ሪዋየሪን እዚኣ ስምዑ፣ ንኣብነት ክደግማ እየ። ሕማቕ ሰብ ተባሂልካ ድሕን ተዓቢኻ፣ ኣብ ሕጂ ሰዓት ወይ ሰበይትኻ ወይ ጓልካ ወይ ወድኻ ሰልዲ ደይሓብካያ ወይ ከኣኒ ዋትኤቨር፣ ድሕን ኮይኑ ገለ እስኻ ሕማቕ ኢኻ ድሕን ኢሉካ፣ ስትሬት ኣወይ ንድሕሪት ኬድካ ኢኻ ተስምረሉ ኣብ ሓንጎል ሪኻ ኢለካ እንዲ ከምኡ እንዲ ተባሂለ ነይረ። ሕጂ ከማን እዚ ቆልዓ ወይ ከኣ እዛ ሰበይቲ ከምኡ ትብለካ፣ ነታ ጓል ከኣ ሂ ኢለ ዛረብ ኣለኹ ሕጂ። ሕጂ እዚ ክትሕዝዎ ክትክእሉ ኣለኩም። ኖ፣ እዚ ፓስት እዩ። እዚ ፕረዘንት። ፓስት ማለት እዚ ሕሉፍ እዩ። እዚ ናይ ሕጂ እዩ። እዚ ናይ ሕጂ እቲ ናይ ብሓቂ እዩ። ኣብዚ in the here and now፣ ምሽ እቲ ፓስት። እዚ ምስ ወደይ ምስ ሰበይተይ ደለኒ ሓድሽ እዩ፣ ኣብኡ እየ ዝነብር። እቲ ግደፎ። ኣብታ ሰዓት ኔርካ ንዓኣ ተጥዕያ። ኬድካ ክትጉሂ፣ ኬድኪ ክትጉሂ ኣይግባእን። ምኽንያቱ ሪዋየሪንግ ክትገብሮ ክትክእል ኣለካ ባዕልኻ። ኣብ ሕክምና፣ ኣብ ተረፒ፣ ኣብ ገለመለ ከይከድኩም፣ ከይከድና። ኦኬ? ኦኬ? ኣይ ሆፕ ትስዕቡና ትህልዉ። ኦኬ። እዚ ድዩ ወዲአዮ? ኦኬ። ግን፣ ክእለት ኣሎ ክንቆጻጸሮ። እዛ ሕጂ ዝገለጽኩዋ እያ። ክእለት ኣሎ ንኽንቆጻጸሮ። ሕጂ ኣነ ንሓደ ሰብ ድሕን ጸሪፈዮ፣ ድሕን ኣሕሚምዎ፣ ኦኬ፣ ናይ ሽዑ ይኮነን። መብዛሕትኡ ግዜ ካብ መመሪ ስለ ኦፕሬት ንገብር ናይ ቀደም መጺኡ ይቐንዝዎ። ሶ ኣብዚ ኣነ ሕጂ ክትርድኣኒ ትደልዩ፣ ብሕልፊ በዚ ህውከታት ዝመጸ ሰብ፣ ሓደ ሰብ ክሓርቕ ከሎ ከነረጋግኦ ክንክእል ኣለና። ንሕና ድበልናዮ ደይኮነስ እቲ ብድሕሪ ዝብጽብጾ ዘሎ ስለ ዝኾነ፣ ፕሊስ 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 ብኣምላኽ ሒዘኩም ኣለኹ። ንሰብ ክንረጋጋእ ክንፋቐር ኣለና። ኦኬ፣ ሃግ ክንወሃሃብ ኣለና። ምሕቋፍ፣ ኣጆኻ ኣጆኺ። ኦኬ፣ ክሓልፍ እዩ። ኣነ ኢለኩም እየ፣ ከም ሕጂ ዝጠዓመ ግዜ የለን። ከም ሕጂ ኩሉ ተሓቢኡ ዘይንፈልጦ ነይሩ። ሕጂ ክቐላዕ ከሎ ቀሊል ነገር ኣይኮነን፣ ግን መጸበቒና እዩ። ነቶም ደቂ ጨዋታት መጸበቒና እዩ። ፈትወኩም ኢኻ። ንቐጽል ትምህርትና። ኦኬ፣ ሓሳብ። ኦኬ፣ ሓሳብ ሓሳብ። ኦኬ፣ ንሓስቦ ተዘክሮታት፣ ኦኬ፣ እዩ ዝወልድ። ሓሳብ ደጋግምዎ ኣብ ርእስኹም። ኦኬ፣ ሓሳብ ተዘክሮታት እዩ ዝወልድ። ኦኬ፣ ሓሳብ ተዘክሮ፣ ተዘክሮ ናይ ቁልዕነት ካብተን ህዋሳትናን ካብቶም ቀረባ ንዓና ፍቅርትና ወለድና ዓበይቲ ድዕበይና ድበልናዮም። ካብኡ እዚ ድሕን ሕማቕ ኮይኑ መዓልታዊ ናብራኻ ሕማቕ እዩ ድኸውን፣ ሕጉስ ኣይትኾን፣ ሕማም ንሕማም ትኸውን። ኦኬ፣ እዚ ከነስተብህለሉ ከለና ኩሉ ግዜ ሓድሽ ሰብ ሓዳሽ መዓልቲ እያ ድብሉና ስድራ ቤትና። Tomorrow is another day ምሽ በሃል፣ ጽባሕ ንግሆ ሓዳሽ ናታ ህይወት እያ። ኣብ ጽባሕ ኣብ ሎሚ ኣብ ሕጂ ክንነብር ክንክእል ኣለና። ድሓለፈ ሓሊፉ እዩ፣ ግን ከም ታሪኽ ንትንትነሉ፣ ንመሃረሉ፣ ንምህረሉ። ካብኡ ክንነብር ግን ኣይግባእን። ኦኬ፣ ብሕልፊ እዚ ናተይ ትሰምዑ ደቂ ነጋውስ፣ ካብኡ ምንባር ኣነ ብዙሕ ተዛሪበ ኣለኹ። ስጋዕ ክንደይ 90 ገለ መልታት ቪድዮታት ኣሎ። ኩሉ ኣቢሉ ቢሉ ናይ ንምንታይን ናይ ሓንጎልናን እዩ፣ ወይ ከዓ ናይ ሶልናን ናይ ጽድቅን። እዚ እዩ ናተይ። ፖለቲካ ዶ ምስል ይምሰል። ኦኬ፣ ርእስና እንታይ መሊኡ መድሓኒናን መጥፍኢናን ክኸውን ይኽእል እዩ። እዚ ሳይን ገይረሉ ኣለኹ፣ ክገልጾ ኣለኒ። ኦልሬዲ ግን ገሊጸ እየ። ከምታ ዝበልኩኹም እያ። ኣብ ሓንጎልና እንታይ መሊኡ ኣሎ? ቶክሲክ ተደኣ መሊኡ፣ ነዚኦም ዓሌት እዚኦም ኣጥፍኣዮም፣ ነዚኦም ዓሌት እዚኦም ቅተሎም። ቶክሲክ ድሕን መሊኡ፣ ከምኣ እያ፣ እሳ እያ። ካብኣ ክንሓልፍ ኣይንኽእልን ኢና። ኦኬ፣ ያ ርእስና እንታይ መሊኡ መድሓኒናን መጥፍኢናን ክኸውን ይኽእል እዩ። ንሓደ ሰብ ኣነ ሕማቕ ድሕን ሓሲበሉ፣ ሓንጎለይ ቶክሲክ ስለ ዝኾነ መጀመርታ ኣነ እየ ዝጉዳእ። ምኽንያቱ ኣብ ርእሰይ ኣብ ነፍሰይ ስለ ዝነብር፣ ኣብቲ ርእሲ ናይቲ ጽሩይ ርእሲ ይኮንኩን ዝነብር፣ ኣብዚ ናይቲ ቶክሲክ ርእሲ እየ ዝነብር። ድሕን ኣነ ቶክሲክ ዝሓስብ ኮይነ። ሶ እንታይ ክንሓስብ ኣለና? ጽቡቕ ክንሓስብ ኣለና። ዋላ ዝዘራእካዮ ኢኻ ትዓጽድ። ዝዘራእናዮ ስለ ንዓጽድ፣ ኣነ ኤርትራውያን ኣነ እዚ ከማን ክነግረኩም ኣይግባእን፣ ጥራሕ ይበራብረልኩም ኣለኹ። ምኽንያቱ ብሕልፊ እዚኦም ሓደሽቲ ጀነሬሽን እዚ ሰሚዕኩም ኣይዓበኹምን ክትኮኑ ትኽእሉ እዮም። ምኽንያቱ ስድራ ቤትኩም ናፍትን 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 ስለ ዝነበሩ፣ መን ኮፍ ኢሉ ንስኻትኩም ከማን ናፍትን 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 ስለ ዝነበርኩም፣ መን ኮፍ ኢሉ እዩ? ዓባይኩም ድያ ዋላ ኣቦሓጎኹም ድዩ ዋላ ኣዴኹም ድያ ኣቦኹም ምሂሩኩም? እቲ መሬት ምቹእ ጥጡሕ ኣይነበረን። ነዚ ክትፈልጦ እምበረ እዚ ፒናትስ ኩሉ ሰብ ትፈልጦ እዩ። ዓባይካ ጽንጽዋይ እንዳነገረትካ ወይ ኣሞኻ ሕትነኻ ወይ ጎረቤትካ ውርዚ ዝበሉ ነግሮ ነቶም ቆልዑት የነቃቕሕዎም። እዚ ግን ኣይተረኸበን። እሱ እዩ ነይሩ ኣብ ኤርትራ። ኦኬ፣ ስለዚ ክንጥንቀቕ ኣለና። ኣብ ሓንጎልና እንታይ ንመልኦ፣ እንታይ ሰሚዕና ንሓድር። ኣነ ቅድሚ ሕጂ ብዛዕባ ሃይጂን ተዛሪበ ነይረ። ኣብ ኤሌክትሪክ ገለመለ ዘለዎ ዘይምድቃስ፣ ኮምፒውተራት ክርሕቕ ኣለዎ ካብ መደቀሲ። ቅድሚ ምድቃስኩም ካብዚ ቶክሲክ ናይ ሚድያታት ኔጋቲቭ ኤነርጂ፣ ኔጋቲቭ ኤነርጂ ውፁ። ኦኬ፣ ወይ ከዓ ክትድቅሱ ከለኹም ቅድሚ ሰዓት ድዩ 2 ሰዓት ናይ 15 ደቂቕ ፖዚቲቭ ነገራት ኣፈርሜሽን ወይ ገለ ነዛ ነብስኹም ነቲ ቶክሲክ ኣፅርያ ኣቢልኩም ኣደቅሱ። ምክንያቱ ጓሓፍ ሒዝኩም ድሕን ደቂስኩም ሲ ክትስኡ ከለኹም በታ ጓሓፍ ኢኹም ትስኡ። እዚ ነብሲ ናትኩም እዩ እኮ፣ ናይ ዋላ ሓደ ሰብ ኣይኮነን። ሓንጎል ከዓኒ በቲ ናይ ቀደም ስለ ኦፕሬት ዝገብር ይዘናጋዕ እዩ ብሕማቕ ሕማቕ ነገር ክትብሎ ኣለካ። ኣነ እየ ቦስ፣ ኣነ እየ ቦስ። ኣብዚ ኣይትኸይድን ኢኻ፣ ኣብዚ ሕሜትን ሸውሸራን ዋላ ገለመታትን ኣይትኸይድን ኢኻ፣ ኣብ ናይ ፍልጠት ዓለም ኢኻ ሓንጎለይ ትኸይድ፣ ነብሰይ ትኸይድ ክትብሉ ክትክእሉ ኣለኩም። ኤኒወይ፣ ጥዑም ግዜ እዩ፣ ሽግር ኣይኮነን። ሱን ክንሓዊ ኢና ብዝቀልጠፈ ግዜ። ኦኬ፣ እዚ ዓይነት ቶክሲክ ኣብ ሓንጎልና፣ እዚ ቀተልቲ፣ ፈላለይቲ፣ ጸበብቲ ሓንጎል ክገብረና ይኽእል እዩ። ኦኬ፣ ብኣንጻሩ ከዓኒ ቀለስቲ፣ ሓሰብቲ፣ ጸድቃናት፣ ፈቃራት፣ ትሕትና ዘለዎም ወዘተ ገለ መለ ክገብረና ይኽእል እዩ። It's up to us። ንሕና ፈጣሪ ይብለና፣ ኢድኩም ኣብ ድሌትኩም ኣእትውዋ። ንዓና መሬት ናጻ ይሂቡና። ዳሕራይ መዓልቲ ብኡ ክዛረብ እየ። ኣነ ተዛሪበ ኣለኹ። ኦኬ፣ ቅድሚ ሕጂ ተዛሪበ ኣለኹ። ንሓደ ንጉስ፣ ንሕና ንጉስ ኢኻ ተልናዮ ጥራሕ እዩ ንጉስ ዝኸውን እምበር፣ እስኻ ዋላ ሓንቲ ዋጋ ይብልካ፣ ንጉስ ኣይኮንካ ዋላ ገለ ንሕና እንተ ደኣ ኢልናዮ ዋጋ ይብሉን። ቅድሚ ሕጂ ኣነ ተዛሪበ ኣለኹ። ከድኩም ኣብቲ ናይ ቀደም ቪድዮ ይትረኣዩ። እዚ ክንሰርሓሉ ክንክእል ኣለና። ኣብ ገዛና ከለና። ኢዚ ዕድመ ንቴክኖሎጂ ሕጂ ግዳ ዝበለጸ። ኦኬ፣ ከመይ እዩ ኣተዓባብያና ዓቢ ተራ ኣለዎ ኣብ መዓልታዊ ናብራና ከዓኒ። ዋላ ሰብ በካይድኡ ፍሉጥ እዩ። በካይድኡ እዩ ፍሉጥ። ከመይ ኣተዓባብዩ? መብዛሕትኦም ኤርትራውያን ኣክቹሊ ኣዴታቶም ፈቃራት እዮም፣ ዋላ ድኻታት ይኹን በታ ዘላቶም ክእለት። ኦኬ፣ ሶ ኣብ ኣካይድኦም ትርእዮም። እቶም ካልኦት ከኒ በካይድኦም ትርእዮም። በካይድኦም በራገጾም ሰብ ክትፈልጦ ትኽእል ኢኻ። ኣነ ሕጂ ዕድለኛ ኮይነ ናይቶም ቅድም ዝነበሩ መንእሰያት ነቶም ብፍቅሪ ዝዓበዩ ኣካይዳ እቲ ዝበለጸ ኣካይዳ። ግን እሳቶም ፈቃራትን ጥዑያት ስለ ዝኾኑ ካልኦት ካካያት ኣለዉ ኢሎም ስለ ደይሓሰቡ ተታሊሎም። ዳሕራይ ከዓኒ ሓንጎልካ ከዓኒ ስለ ኮንዲሽን ትኸውን ከኣ ንእሽተይ ከኣ ስሕበት ናይ ስስዐን ናይ ኣንነትን ፈጢሩሎም ከዓኒ ዝተደቆሱ ሰባት ከኣ ኣይሰኣኑን እዮም። ብድኾነ ከመይ እዩ ኣተዓባብያና ዓቢ ተራ ኣለዎ ኢልና ኢና። ኦኬ፣ እዚ ጸቕጢ ክገብረልና ክእል እዩ። ጸቕጢ ክገብረልና ክእል፣ ኣተዓባብያና ጸቕጢ ክገብረልና ክእል እዩ። ኦኬ፣ ስትረስ ማለት እዩ። ኦኬ፣ ክንሓምም ንኽእል ኢና ካብኡ። ድሕኒ ስትረስ ኣሎ፣ ሕማም ኣሎ። ሓንቲ ትብለንስ ሕቖኣ ሓሚማ ገለ መለ ትብለኒ። ሕቖኣ ምሕማም ስትረስ እዩ። ሕቖ እንታይ እዩ? ስትረስ እዩ። ሕቖ ሕማም ስትረስ እዩ። ኦኬ፣ ግን ብዝኾነ ምእማን ሰብ ትስእን ደይ ምእማንን ከማን ካብ ኣተዓባብያ እዩ። ኦኬ፣ ድሕን ተፈቒርካ ኣማኒ ኢኻ ትኸውን። ሓላፊ ክትኮን ደሊኻ፣ ኦኬ፣ ሓላፊ ኩን። እዚ ትሽግርና። ኦኬ፣ ኣተዓባብያና ኣማኒ ኢኻ ትኸውን። ኦኬ፣ ምኽንያቱ ክፉእ ኣይትፈልጥን ኢኻ፣ ሴኪዩር ኢኻ። ሴኪዩር ኣታችመንት ይብልዎ ኣብ ናይ ቦልቢ እንታይ ይበሃል ሪሰርች ጽሑፍ። ኦኬ፣ ምሕዝነት ትገብሮ ከማነይ ምሕዝነት፣ እቲ ምሕዝነትካ ከማነይ ሄልቲ እዩ። ከይዳ መሓዛ ኢልካ ተጉርዓሉ የለን፣ ወይ ከዓ ንመሓዛይ ጠፊኡ ኢልካ ትብለሉ ኢልካ ከይዱ ከይዱ ኢትስ ኦኬ። ድሕና ኣሎ ከዓ ጽቡቕ እምነት ፈቃር ዘለዎ ምሕዝነት ትገብር። በይንኻ ተፈሊኻ ኮፍ ኣይትብልን ኢኻ። ትፋቐር፣ ትሰሓቕ፣ ትወሃሃብ። ኣብ ምሕዝነት ከኣኒ ዓቢ ተራ ኣሎ። ንሰብ ክትፈልጦ ከመይ ዓይነት ኣተዓባብያ ዓብዩ፣ እንታይ እዩ፣ ሴኪዩር ድዩ? ኦኬ፣ ወይ ከኣኒ ከምዚ እንታይ እዩ ዝብሎ ብትግርኛ፣ ኣምቢቫለንት እዮም ዝብሎ፣ ሸቐልቀል ዝብል ድዩ? ወይ ከኣኒ ኢግኖር ዝገብር ድዩ? ኣበየናይ ከም ዘሎ ሕጂ እዚ ድሕን ፈሊጥኩሞ ምሕዝነትኩም ወይ ከኣኒ መጻምድትኩም ከማኒ ኣብ ምሕራይ ይጠቕመኩም እዩ። ሽዑ ትርድእዋን ከኣ ድሕን ጌጋ ከይደን፣ ኦ፣ እዚኣ እያ። ኦኬ፣ ሕጂ ምሕዝነት ኢለ ጥዕናና ካብ ምሉእ ይኸውን። ኦኬ፣ ድሕን ሓንጎልና ተቖጻጺርናዮ ኣካላት ጥዑይ ይኾን። ምኽንያቱ እቲ ሓንጎል ዘፍስሶ ፈሳሲ ሕማቕ ተደኣ ኮይኑ ኣካላት ሕማቕ ትኾን፣ ጽሩይ ተደኣ ኮይኑ ኣካላት ከምዚ ማይ ሰቲና ሕጽብ ነብሎ፣ ከምኡ ከኣኒ ሪሊስ ዝግበር ነገር ኣሎ። ቅድሚ ሕጂ ተዛሪበሉ ኣለኹ። ንዓና ክለንዝ ዝገብረና። ኦኬ፣ እዚ መስል ናይዞም ሓሙሽተ ህዋሳት፣ ብዙሓት ህዋሳት ከም ዝነበሩና፣ እዚ ንእሽተይ እዩ፣ ግን ክምህረና ኢለ ስለ ክምህረና እዩ። ካብዚ ክንመሃር ኢና፣ ክንሰርሓሉ፣ ከነግፍሖ። ዘይተረዳእኩም ተሎ እንደገና ኮመንት ግበሩ። ከውፅኤ ሕጂ ግዜ ረኺበ ኣለኹ። ፈትወኩም እየ። ዝጠፋእክዎ ከዓ I'm good፣ ፅብቕ ኣለኹ። ጥራሕ ቢዚ ስለ ዝኾንኪ እየ። ኣብ ርእሲኡ ከዓ ንእሽተይ ከም ዝድበልኩኹም ከዓኒ ርኤ እንታይ ይግበር ኣሎ ብጣዕሚ ስለ ተሰማዕኒ፣ ርኤ ብዙሓት፣ ርኤ ብዙሓት እንታይ ይብሉ፣ ብኡ የምክን የውፅእ ኾነ። ፈትወኩም እየ ደቂ ነጋውስ። ሸር ግበርዎ። ማእታን ፍልጠት ኩሉ ሰብ ፈሊጡ፣ ማእታን ነብሱ ፍቂሩ፣ ደቁ ፍቂሩ፣ ህዝቢ ፍቂሩ ብሰላም ዓድና ኸይድና ክንነብር። ምክንያቱ ዓዲ ጓና ዓዲ ጓና እዩ። ፈትወኩም እየ። ቻው። ኣዜብ ዕብዮ።